ሰላም ብሩኻት ቆልዑ ከመይ ኣለኹም? ሕጂ እምበኣር ከምቲ ኣብ ዝሓለፈ ክፋል ሕንመን ፊደላት ዝተምሃርናዮም ናይ ሎሚ ፊደላት ከዓ ረን ሰን ይበሃሉ። ንምዝኽኻርን ምልማድን መታን ክቐልልኩም በብኽልተ ጌርና ክንመሃሮም ኢና። ስከንፉዓት ምሳይ በሉ ru re ra re re ro se su si sa se so re ru re ra re ro se su si sa se so